سلام كمي توعدو كبرات تغطاتلتي فنوي ايري تيفي لومي ربع بحث حملة فرق معلتن فرغان استدالو زينا مسنا دو حيزنا لكم كريمنا لنا نمكتالكم بخبر زعدم بيتروس منكسي هرست زينا أبزوبات الدوبن سيميناو كيه بحر نفس تقبر مرمراتات عسر تغتسبات بكورونا كم تلقف ترقاقيتون أم حدار زبعان سبا كنتات محبرا بلبلوتن مدلات حارستوتن معزاب عدتا كايدو تحت هاجراو بانك دم نمسسان بولكن بتكالن تبوكساتي وسدالو أب أمريكا لودا كورونا فيروس باسكا في درجة ينهر مهلاو تقليتو أب كينيا وراران بتا كبير عنوات كم زورة دا يقاوا حلو أب ديمقراطية ريبابليك كونغو لو معامل تراي لعلي مليون سبات مزاويلو من تسديدو من حبريتا كاب منستر طعنا اب زوباتات دوبن سيميناوي قيح بحرنا بزركب موشه بمعكلات مالي 30 سنه اب استغبرن ناي لابراتوري مرمراتات بتقلالا 12 سبات مالت فورتو سنعفه 4 نداغرغس حاده قرا 4 مهميمه كلته نقفاد ما حاده بكورونا فيروس كم تلفو ترغاغيصلو اتم حمشته اب زوادو توشيبوم زصنحو كاب اثيوبيا اتم شوعته اب سيميناوي قيح بحر توشيبوم زصنح دما كاب سودان اب زحلف سامنتات بفنو زاتويم إذا كم ديلن كله أبي كتم أسمرا أبي هوسبيتال تعاقي حكمنا ونبيت كجبر لهم تصنعوا سلسلة زيجاتات بستجبر لهم مرمراتات كابتي فيروس كم زحاوي وسلسلة رجاجته ننبيتهم تفاني معلوم أبي إرترا تقلل لاو قطري بكورونا فيروس تلف زيجاتات كسب لومي كل تميتين سلسلة بتسح الله 56 كابزيوم بستجبر لهم حكمنا وكن حاويم كاب هوسبيتال كفانون كله 240 شوعة دما أبي هوسبيتال تعاقي وميركبون منستر تعنا 3 سنة كل تشني إسران أما حدار زوبا عن سبا أمباسادر عبد الله موسى كنتات بمحبرة قلقلتات قسقاس مدبات المعاتن مدلات حارستوت نكراماتن بغربان معزابن مسوكلت هزبين مزتاين ناب كلن وزباتات عدتها كايدون علماتي كابحا مشتك 77 سنة استقبر عدت نزلو بلجاتات نمدنفعن زر تقاماتن حترتاتن بمقلالن صفوفن سلوطن قلقلتات نمحاس مقانو وكيل إيرين حبيرون أمباسادر عبد الله موسى أبتوعدت كالات تمرتي تعنا مدبرات فلسي ديجاتات نقطات تصوريس تماين من جتاتون كومون بروجكتات حرشا ولمعات بزبط حلو بزعبا عدم عندت زوها بعقول قلتاتن بزتكبر مدبات المعاتن مسزم الكوتم أكالات زتيوم مس وكالت هزبي عب زغبر ركب دما عقول قلت تمرتي ناب كل نخبات حسراتات كالات تعنا ككم قدام النتون فتحن حرشا ولمعات نخسفحن نزكاي زلو تعري دحري ممقاس وطنحا وسكتماتات ككالاتف اب ستماي زغبر وفريك عزز صرغاتات قلعت كغبرلو اب بروجكتات حرشا زر صقمات كله حصرت امبولانس فتح كناديلو كمون صحاي وصعات بسفيحو كتاتاتو زبلن كالن ريتوتات اقريبوم بزتكا دم زيتكا هيوت نمدحان كاب زبل قدس حساب بمبغاس تحستو هاغراو بانك دم نمسسان بولكن بتكالن ولنتاو تبغسطات يوسدالو ابز سالس زي 186 كرت دم زلغوسو ابالات بيت صحفت ممحدار نو زبا غزاباندا منقد اير ايرترا كومون تمهارو محبراو سنفلتات ناقفا غانتا دندن لغس دم صاوعيت زي ليوس ناي تغبار سلازخونه كل زيغا كساتفو صاويام اب هاغراو بانك دم حلافي غوسغواسن حبريتان منسي كبراب غبرو زتوصعت هيوت بزتكا دم كاب مدحان زعبي سناي تغبار سلازيله زيغاتات بولكي بغجلن بتكالن توديوم مدبات هاغراو بانك دم نمسسان كومون محبر ولنتاين لغست دم ايرتران معوات كنطفو تمحصينو ابزيناي مكلخال لبدا كورونا فيروس وان زيغاتات تحستو هاغراو بانك دم نمسسان زوسدو زلو تبغسطات زمسغن مخانو زحبرت ادمنبر محبر ولنتاين لغست دم ايرترا ويزرا عالم برها قصالنت كلوم كم باهلي كسرصن حبراو صعري كحيل الزخاخيرا حرصت ممحدار كبابي بادانو زباقل علو وحجي ربا الحار قالي ناب حرشاتاتهم نمئلاي كابور حميازيا كسابور حسانة بزكايدو حيال ما تتاو سرح قراوتهم بملسلاس مهرتهم نمحباتن نابرتي عمي سرحو كمزلو حبيرهم كرامات كبسا قدم مجمارو اب غراوتم زدل مدلوات كم زغبرو زغلصتم حرستوت دروبتي عقمتاتم واهيدم سرحو عقم كبسا زورده وحيز ناب غراوتم بملاي اب صعق سراحت صميدم كم زلو اقدمم زرو مشلا دما اب درجه مبقال كم زبص حبريهم
እቶም ሓረስቶት ብተወሳኺ ብሰንኪ ምብርታዕ ካብ በረኽቲ ጎቦታት ዝወርዱ ሕጂ ኣብ ማእከል ግራውቶም ተፈጢሩ ዘሎ ፍግረ መሬት ንምፍዋስ መንግስቲ ናይ ማሽነሪታት ደገፍ ክገብረሎም ሓቲቶም ኣብ ምምሕዳር ከባቢ ባዳ ካብ ሩባ ኣልሓረጋሊ ብዝተኣልየ ውሕጂ ዝለምዕ 900 ሄክታር ከም ዘሎ ኣብ ዓመት ድማ ካብ 2 ክሳብ 3 ግዜ ምህርቲ ከም ዘሕፈሶ ይፍለጥ ሓረስቶት ምምሕዳር ከባቢ ኣግራዕ ንኡዞባ ናቕፋ ጉልበቶምን ገንዘቦምን ኣዋሃሂዶም ብውሕጂ ዝተባላሸወ ዓግማት ብድበት ተዓቢሱ ዝጸንሐ መስመራትን ማይ ኩዕታትን ዘጠቓልል ሕርሻዊ ትሕተ ቅርጺ ጸጊኖም ብዘሰላሰሉ ውዕዮ ልዕሊ 500 ሄክታር ንልምዓት ኣዳልዮም ምህላዎም ኣመሓዳሪት ምምሕዳር ከባቢ ድማ ሓቢሩ ሓረስቶት ብወገኖም ብውሕጂ ኣብ ማእከል ግራውቶም ዝተፈጥረ ምምሕጓግ ከምኡውን ብውሕጂ ዝተባላሸወ ዓግማትን መከፋፈሊ ውሕጅን ናይ ምፍዋስ ስራሕ ኣብ ደምዓነት ንክህልዎ ናይ ማሽነሪ ደገፍ ሓቲቶም ነበርቲ ሓውሲ ከተማ ተኾምብያን ምምሕዳር ከባቢ ብራርን ንኡዞባ ላዕላይ ጋሽ ጽርግያታት ብወፈራ ጸጊኖም እቶም ነበርቲ ነዚ ተወግሶ ዝወሰዱ ብተሽከርከርቲ ኣጸጋሚ ኮይኑ ዝጸንሐ መስመራት ብምምሕያሽ ኣብ ወቕቲ ክራማት ከይተረፈ ኣገልግሎት መጓዓዝያ ንኽረኽቡ ምዃኑ ገሊፆም እቲ ኣብቲ ከባቢ ምስ ዝርከቡ ኣባላት ሓይልታት ምክልኻል ብምውሃድ ዝተኻየደ ማእቶት 60 ሜትሮ ዝንውሓቱ ናይ ጋብዮን ጽገና ከም ዘጠቓልል ክፍለጥ ተኻኢሉ ኣሎ ዝኸበርኩም ተኸታተልቲ ዜና ውሽጢ ሃገር ኣብዚ ተዛዚሙሎ ዝስዕብ ኣህጉራዊ ዜናታት እዩ ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 47,000 ሓድሽ መልከፍቲ ኮሮና ቫይረስ ከም ተመዝገበ እዚ ድማ እቲ ለበዳ ኣብቲ ሃገር ካብ ዝኽሰት ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ መጠን ምዃኑ ተገሊጹ ብተመሳሳሊ ኣብ ዝሓለፈ 24 ሰዓታት 1200 ሰባት ከም ዝሞቱ ዝጠቐሱ ጸብጻባት ጥዕና እዚ ኣሃዝ እውን ድሕሪ 10 ሰነ ኣብቲ ሃገር ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ ከም ዝኾነ ሓቢሮም ሰመዚ ጥዕና ኣሜሪካ ኣብ ውሽጢ ኣወርሒ ሰነ ኣብ 14 ክፍላት ሃገር መጠን ሓድሽ መልከፍቲ ብልዕሊ 2 ዕፅፊ ከም ዝወሰኸ ብምሕባር ነቲ ለበዳ ንምቁፅጻር ተረርቲ ስጉምትታት ምዘይውሰድ ኣብ ኣሜሪካ ኣብ ውሽጢ ሓደ መዓልቲ ክሳብ 100,000 መልከፍትን ቅስፈትን ክስዕብ ከም ዝኽእል የጠንቅቑ ኣለዉ ብኻልእ ወገን ኣብ ብራዚል ኣብ ዝሓለፈ 24 ሰዓታት ምስ ተመዝገበ 1300 ሞት ጠቕላላ ብኮሮና ቫይረስ ናይ ዝሞቱ ሰባት ቁፅሪ ናብ 60,000 ደይቡ ኣሎ ልዕሊ 1.4 ሚልዮን ብኮሮና ቫይረስ ዝተለኽፉ ዝርከብዋ ብራዚል ነታ ልዕሊ 2.7 ሚልዮን መልከፍቲ ዝተመዝገበላ ኣሜሪካ ብምኽታል ብኻልኣይ ደረጃ ተሰሪዓ ትርከብ ብደረጃ ዓለም ጠቕላላ ቁፅሪ ብኮሮና ቫይረስ ዝተለኽፉ 10.6 ሚልዮን ናይ ዝሞቱ ድማ ልዕሊ 514,000 በፂሑ ኣሎ ኣብ ኬንያ ኣብ ወሰናስን ቀላይ ቱርካና ሓድሽ ዝተጫጭሐ ዕስለታት ኣንበጣ ምድረ በዳ ኣብቲ ከባቢ ኣብ ልዕሊ ዝርከብ ሕርሻታት ከቢድ ዕንወት ከም ዘውረደ ይጋዋሕ ኣሎ ሰመዚ ሕርሻ ኬንያ ምስ ውድብ ምግብን ሕርሻን ሕቡራት ሃገራት ብምትሕባር እቲ ሓድሽ ተጫጭሐ ዕስለታት ክነፍር ቅድሚ ምጅማሩ ንምድምሳሱ ኣብ ጽዑቕ ስራሓት ምንጻግ ፀረ ባልዕ መድሃኒት ተጸሚዶም ከም ዘለዉ እየን ማዕከናት ዜና ዝገልጻ ዘለዋ እዚ ሓድሽ ዝተጫጭሐ ዕስለታት ኣንበጣ በቲ ኣብ ምዛም 2019 ካብ ወሰናስን ቀይሕ ባሕሪ ናይ የመን ተበጊሱ ናብ ሶማል ኢትዮጵያ ኬንያ ደቡብ ሱዳን ኡጋንዳን ውሱን ክፋላት ኤርትራን ዝሳገመ ዕስለታት ኣንበጣ ዝጸፈየ ምዃኑ ዝሓበረ ውድብ ምግብን ሕርሻን ሕቡራት ሃገራት ምንፋር ምስ ዝጅምር ኣብ ትሕቲ ቁፅጥር ንምውዓሉ ከቢድ ብምዃኑ ኣብ ደረጃ ኩብኩብታ ከሎ ንምቁፅጻሩ ፃዕርታት ይካየድ ከም ዘሎ ገሊጹ ድሮግን እቶም ኩብኩብታ ሰፊሕ ናይ ሕርሻ ቦታታትን መጋሃጫታትን ኣጥፍዮም ከም ዘለዉ እዩ ዝሕበር ዘሎ እዚ ሓድሽ ዕስለታት ኣንበጣ ተኸሲትሉ ዘሎ ኣብ ሰፊሕ ክፋል ዞባ ምብራቅ ኣፍሪካ ሓረስቶት መሬቶም ኣብ ዘዳላድሉን ዝዘርኡሉን ዘለዉ ወቅቲ ብምዃኑ ውሕስነት መግቢ ልዕሊ 20 ሚልዮን ሰባት ኣብ ሓደጋ ከይወድቕ ዘስግእ ምዃኑ ኪላታት ሕርሻ ይገልጹ ኣብ 2019 ዝተኸስተ ዕስለታት ኣንበጣ ኣብ ሶማልያን ኢትዮጵያን ኣብ ዝሓለፈ 25 ዓመታት ኣብ ኬንያ ድማ ኣብ ዝሓለፈ 70 ዓመታት ካብ ዘጋጠመ ተመሳሳሊ ተርእዮ እቲ ዝኸፈ ምዃኑ እዩ ዝሕበር ኣብ ፓኪስታንን ህንድን ዝተኸስተ ተመሳሳሊ ተርእዮ ባልዕ እውን መጠነ ሰፊሕ ዕንወት ኣውሪዱ ከም ዘሎ ይሕበር ኣብ ምብራቃዊ ሸነኽ ዲሞክራሲያዊት ሪፐብሊክ ኮንጎ ተፈጢሩ ብዘሎ ጸጥታዊ ውድቀት ንህይወቶም ብምስጋእ ኣደዳ ስደትን ምምዝባልን ናይ ዝኾኑ ዜጋታት ቁፅሪ ብልዑል መጠን ዛይዱ ከም ዘሎ ውድብ ሕቡራት ሃገራት ብ30 ሰነ ኣብ ዘውፅኦ መግለፂ ኣፍሊጡ
بمسرت ጸብጻባት ሕብራት ሃገራት ኣብ ዝሓለፈ 6 ኣዋርሕ ናይ ዝዓመት ዝጥራይ ኣብቲ ከባቢ ዝንቀሳቐሱ ዕጡቃት ጉጅለታት ኣብ ልዕሊ ሰላማውያን ሰባት ብዝፈጸሞ መጥቃዕትታት ከምኡውን ኣብ መንጎ ሰራዊት መንግስትን ዕጡቃት ሓይልታትን ብዝካየድ ኩናት ልዕሊ 1 ሚልዮን ሰባት ቤት ንብረቶም ራሕሪሖም ኣብ ማዕስከራት ስደተኛታት ከም ተዓቕቡን ናብ ጉራብቲ ሃገራት ከም ተሰዱን ይግለጽ። ዝበዝሑ ካብቶም ተመዛበልትን ስደተኛታትን ድማ ካብ ዞባታት ኢትሮን ሰሜናውን ደቡባውን ቂሹን ከም ዝኾኑ እዩ ዝሕበር። ሰራዊት መንግስቲ ኮንጎ ኪንሻሳ ብደገፍ ኣብታ ሃገር ዓስኪሮ ዝርከብ ዓቃብ ሰላም ሰራዊት ሕብራት ሃገራት ኣብ ልዕልቶም ኣብ ዞባ ቤኒ ዝንቀሳቐሱ ዕጡቃት መጥቃዕትታት ብምክያድ ከቢድ ጉድኣት ከም ዘውረደሎም ዝፍለጥ ኮይኑ ከም መልሰ ግብሪ ናይዚ እቶም ዕጡቃት ኣብ ልዕሊ ሰላማውያን ሰባት ዘካይድዎ መጥቃዕትታት ኣሓይሎሞ ከም ዘለዎ እዩ ዝግለጽ። ዲሞክራሲያዊት ሪፐብሊክ ኮንጎ ካብተን ዝበዝሐ ውሽጣዊ ምምዝባል ዜጋታት ዝረኣየለን ሃገራት ምዃኑ ዝሕብሩ ጸብጻባት ሕብራት ሃገራት ልዕሊ 5 ሚልዮን ዜጋታት ሃገር ካብ ቤት ንብረቶም ተመዛቢሎም ከም ዝርከቡ ልዕሊ 1 ሚልዮን ድማ ናብ ካልኦት ሃገራት ከም ተሰዱ የነጽሩ። ብሰንኪ ለበዳ ኮሮና ቫይረስ ኣብ ጽላት ቱሪዝም ኬንያ ልዕሊ 750 ሚልዮን ዶላር ዝግመት ክሳራ ከም ዝወረደ ጸብጻባት ሃገር ኣፍሊጦም። እዚ ኣብ ውሽጢ 3 ኣዋርሕ ዘጋጠመ ክሳራ ልዕሊ ፍርቂ ናይቲ ኣብ ዝሓለፈ ዓመት ካብቲ ጽላት ዝተረኽበ ኣታዊ ምዃኑ እቶም ጸብጻባት ብተወሳኺ ሓቢሮም። ኣብ ዝሓለፈ ዓመት ልዕሊ 1.5 ቢልዮን ዶላር ቁጠባዊ እቶት ዝረኸበት ጽላት ቱሪዝም ኬንያ ኣብዚ ዓመት እዚ ብልዕሊ 1 ሚእታዊት ክዓቢ ትጽቢት ነይሩ እዩ። ይኹን እምበር ብኣንጻሩ እቲ ጽላት ኣብ ዝሓለፈ ቀረባ ዓመታት ርእይዎ ዘይፈልጥ ክሳራታት ከም ዘጋጠሞ ተፈሊጡ። እቲ ጽላት ካብ ሶማልያ ሰሊኹን ናብ ኬንያ ዝኣቱ ዕጡቅ ጉጅለ አልሸባብ ዘካየዶ መጥቃዕትታት እውን ብኣሉታ ተጸሊሙ ጽንሑ ይጥቀስ። ጽላት ቱሪዝም ኬንያ 10 ሚእታዊት ካብ ዓመታዊ ጃምላ ሃገራዊ እቶት ኬንያ ክሽፍን እንከሎ ንልዕሊ 1 ሚልዮን ሰራሕተኛታት ድማ ዕድል ሽቕለት ዝፈጥር እዩ። ኬንያ፣ ሪፐብሊክ ደቡብ ኣፍሪካ፣ ግብፅን ሞሮኮን ካብ ጽላት ቱሪዝም ዝለዓለ ኣታዊ ካብ ዝርከባ ሃገራት ኣፍሪካ ምዃነን ይግለጽ። ኣውስትራልያ መጥቃዕቲ ሳይበር ንምግታእ ኣስታት 1.4 ቢልዮን ዶላር ክትስልዕ ምዃና ሓቢራ። ዝዓበየ ክፋል ናይቲ ገንዘብ ኣብ ምምዕባል ክኢላዊ ዓቕሚ ዝተረፈ ድማ ኣብ ምትእትታው ዝተራቐቐ ቴክኖሎጂ መራኸቢታት ከም ዝውዕል ሚኒስትሪ ምክልኻል ኣውስትራልያ ኣፍሊጡ። መንግስቲ ኣውስትራልያ ነዚ ዝገልጽ ዘሎ ኣብ ዝሓለፈ ቀረባ ኣዋርሕ ኣብ ሃገሩ ተደጋጋሚ መጥቃዕትታት ሳይበር ከም ተፈጸመ ብምሕባር እዩ። እቲ ተርዮ ብዓይነትን ዓቐንን እናዛየደ ይመጽእ ከም ዘሎ ዝገለጸ ሚኒስትሪ ምክልኻል ሃገር ብኣግኡ ንምግትኡ ዕቱብ ስራሕ ከም ዘድሊ ኣረዲዩ። بمسرت ጸብጻባት ኣውስትራልያ ኣብ ዝሓለፈ ወርሒ ግንቦት ኣብ ልዕሊ ሓያሎ ትካላት መንግስቲ መጥቃዕቲ ሳይበር ከም ተኻየደ ተፈሊጡ። መጥቃዕቲ ሳይበር ሓደ ካብ ዝዓበዩ ጸጥታዊ ስጋታት ዓለምና ኮይኑ ከም ዘሎ ይፍለጥ። ب29 سنة بأفغانستان ዝተፈጸመ ሽበራዊ ምዃኑ ዝተገልጸ መጥቃዕቲ ህይወት 23 ሰባት ቀዚፉ። በቲ ኣብ ዞባ ሄልማንድ ኣብ ዝርከብ ዕሙር ናይ ዕዳጋ ቦታ ዝተኻየደ መጥቃዕቲ ሁስያት ዝርከቦም ብዙሓት ቆሲሎም ብምህላዎም ቁፅሪ ሙታት ክዛይድ ከም ዝኽእል ተኣሚቱሎ። እዚ ሓድሽ መጥቃዕቲ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ናይ ፈለማን ናይ ገጽ ንገጽ ርክብ ንምክያድ ኣብ ዝቀራርብሉ ዘለዉ እዋን ብምፍጻሙ ነቲ ዲፕሎማስያዊ ተበግሶ ከዓናቕፎ ከም ዝኽእል ይግለጽ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ መንግስቲ ኣፍጋኒስታን ግን ጣሊባን ዝሃንደሶ ክኸውን ከም ዝኽእል ኣሚቱሎ። ፕሬዚደንት ኣፍጋኒስታን ኣሽራፍ ቃኒ ነቲ መጥቃዕቲ ሽበራዊ ክብል ብምግላጽ ኮኒንዎ ኣሎ። ኩነታት ኣፍጋኒስታን ድሕርቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምዕ ክሃድእ ከም ዝኽእል ክእመት ጸኒሑ። እቲ ታሪኻዊ እናተባህለ ክግለጽ ጸንሐ ስምምዕ ኣሜሪካ ኣብ ኣፍጋኒስታን ኣዋፊሮቶ ዘላ ሰራዊት ክትስሕብ ጣሊባን ድማ ዘካይዶ ዘሎ መጥቃዕትታት ከቋርጽ ዝብል ነጥብታት ይርከቦ። ይኹን እምበር እቲ ዕጡቕ ጉጅለ መጥቃዕትታቱ ብዝሓየለ መልክዑ ብምቕጻሉ ተግባራውነት ናይቲ ስምምዕ ኣብ ሓደጋ ክወድቕ ከም ዝኽእል ብኣግኡ ይሕበር። ኣብ ኣፍጋኒስታን ተፈጢሩ ዘሎ ግዳማዊ ወተሃደራዊ ምትእትታው ዝጠንቁ ጸጥታዊ ዘይምርግጋእ ብሰላም ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊድ እወታዊ ውጽኢት ኣይተረኽቦን። ኢራን ምግቢ ዝጸዓነት መርከብ ናብ ቬኔዙዌላ ከም ዝለኣኸት ኣፍሊጣ። ኢራን ኣቐዲማ ነዳዲ ዝጸዓነ 5 መራኽብ ናብታ ደቡብ ኣሜሪካዊት ሃገር ከም ዝለኣኸ ዝጠቐሱ ጸብጻባት እዛ ምግቢ ዝጸዓነት መርከብ ሻድሸይቲ ምዃና የረድኡ። እቲ ሰደድ ምግብን ነዳድን ብሰንኪ ሓላኺ እገዳታት ኣሜሪካ ብኣሉታ ተጸሊኑ ዘሎ ማሕበራዊ ቁጠባዊ ጸገማት ቬኔዙዌላ ብኸፊል ከቃልል ከም ዝኽእል ይእመት። ምስ ቬኔዙዌላ ዘለዋ ኩሉ መዳያዊ ዝምድና ንምድንፋዕ ዝጀመረቶ ተበግሶ ብዝለዓለ መልክዑ ከም እትቕጽሎ እትገልጽ ኢራን ነቲ ሰደድ ከም ተዛይዶ ኣፍሊጣ ኣላ። ይኹን እምበር ኣብ ልዕሊ ክልቲአን ሃገራት እገዳ ኣጥቢቓ ዘላ ኣሜሪካ እቲ ሰደድ ክቋረጽ ብተደጋጋሚ ከተጠንቅቕ ጸኒሓ እያ።
ነፃ ንግዳዊ ምልውዋጥ ከተካይድ መሰል ከም ዘለዋ ትገልጽ ኢራን ኣሜሪካ ነቲ ሰደድ ንምቁራጽ ስጉምቲ እንተወሲዳ መልሰ ግብሪ ከም ትህበሉ ሓቢራ እዚ ከምዚ ኢሉ እንከሎ ኣሜሪካ ምስ ቬኔዙዌላ ኣብ ዘዳውብ ክልል ማያት ሚሳይል ዝተዋደደላ መርከብ ከም ዘዋፈረት ይግለጽ ኣሎ እቲ ወተሃደራዊ ምንቅስቓስ ናብ ኢራንን ቬኔዙዌላን ዘቕንዐ መልእኽቲ ከም ዝህልዎ ተንተንቲ ይእምቱ ኣሜሪካ ምስ ክልቲአን ሃገራት ዝጸንሓ ዲፕሎማስያዊ ዝምድናታት በብእዋኑ ናብ ሓርፈፈ ይመጽእ ከም ዘሎ ጸብጻባት ይሕብሩ ብኻል ወገን መንግስቲ ቬኔዙዌላ ወኪል ኤውሮፓዊ ሕብረት ካብ ሃገሩ ክትወፅእ ኣዚዙ ኤውሮፓዊ ሕብረት ኣብ ልዕሊ 11 ሰበ ስልጣን ሃገሩ እገዳ ድሕሪ ምጽዳቑ መንግስቲ ቬኔዙዌላ ነቲ ስጉምቲ ከም ዝወሰደ ሓቢሩ ዘሎ ነቲ እገዳ ዝኾነነ ፕሬዚደንት ኒኮላስ ማዱሮ ወኪል ኤውሮፓዊ ሕብረት ኣብ ውሽጢ 72 ሰዓታት ካብ ቬኔዙዌላ ክትወፅእ ብ30 ሰነድ ትእዛዝ ኣመሓላሊፉሎ ኤውሮፓዊ ሕብረት ባዕሉ መራሒ መሰጋገሪ መንግስቲ ቬኔዙዌላ ምዃኑ ንዝኣወጀ ኹዋይ ጓይዶ ድሕሪ ምድጋፉ ምስ መንግስቲ ቬኔዙዌላ ተሓፋሓፊሑ ምጽንሑ ጸብጻባት ይሕብሩ እቲ ሕብረት ኣብ 2017 ኣብ ልዕሊ ቬኔዙዌላ ናይ ኣጽዋር ዝርከቦ እገዳታት ከም ዘጽደቐ ይዝከር ዝኸበርኩም ተኸታተልቲ ንሎሚ ረቡዕ ባሕቲ ሓምለ ፍርቂ መዓልትን ፈርቓን ዝተዳለወ ዜናዊ መሰናዶ ኣብ ዝተዛዚሙሎም ዝተረፉ መደባትና ሰላም